ወገንካ ንዮ በሎ፣ ባህለይ ዓሌትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ፣ ክዝውሮ ኣለዎ። ኣስተውዕል፣ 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 ኣስተውዕል። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትና እዩ። ሎሚ እውን ልዑል ኣገዳስነት ዘለዎም ዓበይቲ ዜናታት ናይ ዓለም ሒዝናልኩም መጺና ኣለና። ምስኡ ዘኸይድ ዕምቆት ዘለዎ ትንተና ድማ ክንርእን ክንከታተልን ኢና። ዓለምና ናበይ ገጻ ትኸይድ ኣላ? ሓያላት ሃገራት እንታይ ይገብሩ ኣለዉ? ኤውሮጳ፣ ብፍላይ ንኤውሮጳ፣ ኣሜሪካ፣ ንራሽያ፣ ነተን ሱፐር ፓወርስ ዝበሃላ ዘራኽብ ባይታ ድማ ከመይ ይመስል? ዓውዲ ኲናት ድዩ ዝጽበየን ዘሎ ወይስ ናይ ሰላም መኣዲ? ንዑ ብኹሉ መንገዲ ክንርእዮ ኢና። ኤውሮጳ ሕብረት ዝገብሮ ዘሎ ስራሕ ክንርኢ ክንፍትን ኢና። ናይ ብሓቂ ድዩ ናብ ሓደ ጽቡቕ ነገር ክኸይድ ዝኽእል ነገር ንርኢ ዘለና ወይስ ሳክት ድራማ እዩ? ንዑ እውን ክንርኢ ክንፍትን ኢና። ክሳብ መወዳእታ ምሳይ ጽንሑ፣ ላይክ ግበሩ፣ ሰፖርት ግበሩ። መጀመርያ ግን በቲ ዘሎ ኩነታት ኣብ ዓውዲ፣ ኣብቲ ባይታ ዘሎ ኩነታት ክንጅምር። Let's Sector is on life support. We have cut off three quarters of Russia's banking sector from international markets. Nearly 1,000 international companies have left the country. The production of cars fell by 75% compared to last year. Aeroflot is grounding planes because there are no more spare parts. The Russian military is taking chips from dishwashers and refrigerators to fix their military hardware because there are no semiconductors anymore. Russia's industry is in tatters. እዚ ኣብ 2023 ዝተዛረበቶ ዘረባ እዩ፣ ቫይራል ኮይኑ ዘሎ እዩ። በቲ ናታ ዘረባ ንራሻ በቲ ዝገበርናላ እገዳ ኮምፕሊትሊ ረሚስናያ ኢና እያ ትብል ዘላ። እቲ ነፈርቲ ናታ ክንቀሳቐስ ኣይክእላን እየን፣ ምክንያቱ ስፔር ፓርት የብሎምን። እዚኦም ሰባት እዚኣቶም ክሳዕ ክንደይ ሰይጣውንቲ ምዃኖም ክትፈልጡ ክትክእሉ ኣለኩም። ነታ ሃገር፣ ንዝኾነት ሃገር፣ I mean፣ ሕጂ ንራሽያ፣ ኣነ ፍሉይ ናይ ራሽያ ቲፌዞ ስለ ዝኾንኩ ኣይኮንኩን። ኤቭሪቲንግ ኣብ ልዕሊ ራሽያ ዝገብርዎ ዘለዉ to some extent ኣብ ኤርትራ ስለ ዝገበርዎ እዩ። ኣብ ገሊኡ ድማ ብዝኸበደ መልክዑ። ምክንያቱ ራሽያ ኩሉ ጸጋታት ዘለዋ እያ ውሽጡ ሰርቫይቭ ንክገብር፣ ሜይቢ ትራይቭ ንክገብር፣ ንክዓቢ ሽግር ከጋጥሞ ይኽእል፣ ክበልዖን ክሰትዮን ዝኽእል ግን ኣብ ዓዱ ዘለዎ እዩ። ቤዚክ መሰረት ነዳዲ ኣብ ዓዱ ኣለዎ፣ ሕርሻ ሰፋሕቲ መጎላጉል ኣለዎ። መሰረታዊ ነገር ዘድልዮ ዘለዎ ሃገር እዩ። ኣምላኽ ዝሃቦም እዩ። ኣለዎም ጥራይ ከዓ ዘይኮነስ ከውፅዎ እውን ዓቕሚ ዘለዎም እዮም። ነዳዲ ኣብ ዓለም ዝበዝሑ ዝህቡ እዮም፣ ኣውፂኦም ባዕሎም ማለት እዩ። ስለዚ እቲ ቴክኖሎጂ እውን ኣለዎም፣ መሰረታዊ ቴክኖሎጂ እውን ኣለዎም። ኣፅዋር ባዕሎም ከፍርዩ ዝኽእሉ እዮም። ስለዚ ኩሉ ዘድልዮም ኣለዎም እዩ። ኢንዲፐንደንት ሃገር እናኾኑ እዮም ዝኸዱ ዘለዉ። መመሊሶም መጠን ዝሃረምዎም መጠኑ ሙሉእ ብሙሉእ ሶቨሬን እናኾኑ ይኸዱ ኣለዉ። እዚ ኸዓ ፑቲን ኣብ ዝሓለፈ ዘረብኡ ተዛረበ እዩ። ኤቭሪቲንግ እቲ እገዳ ዝገብርዎ ዘሎ መመሊስና ልኡላዊት ሃገር ንክንከውን ይገብሩና ኣለዉ። ባዕልና ነገራትና ንክንገብር፣ ኣብ መወዳእታ ድማ ኣብዚ ሕጂ ንኣትዋ ዘለና መድረኽ ዝበዝሐ ኣገደስቲ ነገራት ባዕልካ ክትገብር ተዘይክኢልካ you will have a deep trouble። ቻይና ለይትን መዓልትን ትጎዮ ዘላ ነብሳ ካብ ካልኦት ንክትወፅእ እዩ። ንግዲ ክጎድል ይኽእል፣ ኣታዊታትካ ክጎድል ይኽእል፣ ግን ህዝብኻ ዘድልዮ ናይ ጥዕንኡ፣ ናይ ምግቡ፣ ናይ ትምህርቱ፣ ናይ ገለመለ ኩሉ ባዕልካ ክትክእሎ ኣለካ። ጸዓቱ ገለመለ ኤቭሪቲንግ ባዕልካ እንተዘይክኢልካዮ ካልኦት ብዝተፈላለየ መንገዲ ክዓጽዉኻ ከም ዝኽእሉ ምግንዛብ የድሊ። ስለዚ ራሽያ ድማ ኣብ ከምኡ እያ ትጎይ ዘላ። እንታይ ትብል ነይራ ሕጂ? ንራሽያ ኤር ናታ ክቀሳቀስ ከም ዘይክእል፣ መኻይን ናታ ክጥቀም ከም ዘይክእል፣ እቲ ዘሕዝን ክፋሉ ኸ ኣጽዋር ናታ ቺፕስ ስለ ዘይብሎም ካብ ዲሽዎሸር፣ ካብ መሕጸቢት ናይ ማሽን ካብኡታትን ገለ መለ እናወሰዱ እዮም ኣጽዋር ክሰርሑ ዝፍትኑ ዘለዉ። ሶ ክንድኡ ዝኣክል ዲሽዎሸር ስለ ዘለዎም ድዩ ኣርባዕተ ዕጽፊ ናትኩም ዘፍርዩ ዘለዉ? ዘረባ ክልቲኦም ኣቀናቢሮሞ። እዚ እቲ ትማሊ 23 ትዛረቦ ዝነበረት እያ፣ እታ ናይ ፕሬዚደንት ናይቲ ኮሚሽን፣ እቲ ታሕቲ ዘሎ ድማ ናይቲ ኔቶ ወታደራዊ ክንፊ ናቶም እዩ። ራሽያ ኣርባዕተ ዕጽፊ ናትና ትሰርሕ ኣላ ነቲ ኔቶ ዝበሃል ብምሉእ ይብላ ኣሎ። ስለዚ who is right? መን እዩ ሓቂ ዝዛረብ ዘሎ ካባኹም እናበሉ ዘውፅዎም ዘለዉ እዩ። ስለዚ እንታይ ኢና ንርኢ ዘለና? እቲ ንራሽያ መጠን ፑሽ ዝገበርዎ መጠኑ እቲ ኩነታት እናተፈንጀሮምን እናተተኮሶምን ይኸይድ ከም ዘሎ። And this is also another reality check ነቲ ኩነታት ማለት እዩ። ክንዲ ምንታይ ንራሽያ ክድምስስዋ ይጎዩ ኣለዉ? እቲ ነገራት ከምቲ ንሶም ዝደልይዎ ዘይኮነስ እቲ ክውንነት quite different ምዃኑ ኢና ንፈልጥ ዘለና። And the 2% we are now is absolutely not enough. When you look what Russia is producing now in 3 months, it's what the whole of NATO is producing from Los Angeles up to Ankara in a full year. Russia's financial sector is on life support. We have cut off three quarters of Russia's banking sector from international markets. Nearly 1,000 international companies have left the country. The production of cars fell by 75% compared to last year. Aeroflot is grounding planes because there are no So እዛ ሰበይቲ እዚኣ ክርኢ ከሎ ብዙሕ ሰብ ዲያብሎስ ዝረኣየ ኮይኑ ዝስምዖ ኣሎ፣ and there is a good reason for it። ምክንያቱ እዛ ሰብ እዚኣ ንኤውሮጳ ጽቡቕ ነገር No eastward expansion of NATO towards Russia ever happened. It was over. At that time, there were 16 NATO members. Today, 33 years later, after this agreement, there are 32 NATO members, even though in 1991 we agreed to no more eastward expansion. We እዚ እቲ ሓቂ። ኣብ 91 16 ኣባላት ከለዉ ኔቶ ዝኾነ ይኹን ሰንቲሜተር ንምብራቕ ገጾም ከስፋሕፍሑ ከም ዘይብሎም፣ ጥራይ ነቲ ናይ ራሻ ጎርባቸቭ ጥራይ ነዛ ሕብረት ሶቪየት ኣፍርሳ እምበር ንሕና ሓንቲ ሰንቲሜተር ኣይንውስኽን ኢና። ብኻልእ ኣዘራርባ ኣሜሪካ ቃል ተኣትያትልካ፣ be very careful። ብዙሓት ሃገራት ንኣሜሪካ ኣሚነን ኣብ ጉድጓድ እየን ዝኣትዋ። ፖለቲካ ናይ ኣሜሪካ እቲ ዲሞክራሲ ኣብዚ ቤላ ዝሰርሓሎም እንታይ ይገብሩ? ንስኻ ምስ ባራክ ኦባማ እንተተሰማሚዕካ ዶናልድ ትራምፕ መፂኡ ብምሉእ እቲ ናይ ባራክ ኦባማ ካንስል ክገብሮ ይኽእል። እቲ ብድሕሪ መጋረጃ ዘመሓድር ፕላን ናቱ ከምኡ እዩ። ምስ ኦባማ ከም ትሰማማዕ ገይርካ ትኸይድ ንስኻ። ንኣብነት ባራክ ኦባማ ንፑቲን እንታይ ኢልዎ? ኣፅዋር ኣይነፍርን ኢና፣ እዚ ናይ ኒኩለር ይኹን እዚ ሎንግ ሬንጅ ኣፅዋራት ኩሉ ጠጠው ከነብሎ ኢና ኢሎም። ፑቲንን ሽዑ ዝነበረ ናይ ራሻ ዲሚትሪ ሜድቬዴቭ ነይሩ፣ ክልቲኦም ናን ኒኩለር ፕሮሊፈሬሽን ዝበሃል ዲል ገይሮም። እዚ ሕጂ በቃ ንዓለምና ብዙሕ ተስፋ ዝሃበ ኢሎም። ኣሜሪካን ክትፍርም ኣይደለየትን። ዋላ እኳ እቲ ስምምዕ እንተነበረ ኣይፈረመትን። ዶናልድ ትራምፕ ምስ መፀ ኤክስ ገይሩ ኣብ ኣፅዋር ክምለስ ኢና ኢሉ ማለት እዩ። ስለዚ ኩሉ ግዜ እቲ ጌም ምስ ሓደ መራሒ ናይ ኣሜሪካ ዲል ምስ ገበርካ they gonna play you on the next one። እቶም ብድሕሪ መጋረጃ ዘለዉ 4 ዓመት ኣይኮኑን ዘሎ ኣብ ስልጣን፣ ነዊሕ እዮም ዘለዉ። ስለዚ ንሳቶም እንታይ ይፈልጡ? ነቶም መራሕቲ ዝቀያየሩ ገይሮም ክፃወቱልካ ጌም፣ ኦፖዚት ናይቲ ሓደ ኣምፂኦም፣ ንስኻ ድማ ሶሪ እቲ ሓደ ሪፓብሊካን እዩ፣ ዴሞክራት ነይሩ፣ ንሱ ካሊእ እዩ፣ ንሕና ካሊእ ኢና ክብሉካ ከለዉ ከም ትቕበሎ። እቲ ጌም ብድሕሪ መጋረጃ ግን ዲክታተራት እዮም ዘለዉ ኣብኡ እውን፣ ንሳቶም እዮም ድማ ነቲ ፖሊሲ ዘመሓድርዎ። ፑቲን ከዓ ፅቡቅ ገይሩ ዝፈልጦም፣ ሰብ ፀሊም ባድላን ሰማያዊ ክራባታን ብምባል እዩ ዝገልፆም። ዝኾነ ፕሬዚደንት ክመፅእ ከሎ መዓት ሕልምታት ሒዙ እዩ ዝመፅእ ኢሉ። እቶም ሰብ ፀሊም ባድላ ብድሕሪ መጋረጃ ዘለዉ ሰብ ፀሊም ባድላን ሰማያዊ ክራባታን ምስ ረኸብዎ ግን ሶሪ እቲ ሓሳባትካ እንዳ ጓሓፍ ጓሓፍ ኣብ ሽቓቕ እትዎ፣ ንሕና ዝበልናካ ኢና ንገብር፣ ነዚ ሃገር ንሕና ኢና ነመሓድራ ምስ በልዎ፣ ድሕሪኡ ኣብኣ ከሎ መጀመርያ ሓፍከፍ ክብል ይጅምር፣ ድሓር ግን እሺ ጎይታ ኢሉ ንዖም እዩ ዝኽተል ብምባል ፅቡቅ ገይሩ ገሊፅዎ ነይሩ። ስለዚ እቲ ጥልመት ካብ 16 ናብ 32 መንበርስ ክድይብ ከሎ ሓንቲ ሰንቲሜተር ኣይንድይብን ኣይንውስኽን ኢና ኢሎም እዮም ነቲ ሕብረት ሶቪየት ከም ዝፈርስ ገይሮሞ። እሱ ጥራይ ግን ኣይኮነን ኣፍሪስዎ፣ ሕብረት ሶቪየት ናቱ ፀገም እውን ነይርዎ እዩ። Broke the agreement. We, NATO and the United States. NATO has expanded eastward seven times since that agreement in 1991. The largest expansion in 2004 included two countries that share a border with Russia, Estonia, Latvia. Today, NATO includes three countries that border Russia. Six NATO members are former Warsaw Pact members. The bulk of this expansion happened before Russia annexed Crimea and invaded part of Ukraine in 2014. Again, these are all the facts. All play a part in the NATO story and Russia's response to it. Here's another fact. NATO's expansion was on NATO's terms, separate and apart from any Russian input or activity. Let me read that again. NATO expansion was on NATO's terms, separate and apart from any Russian input or activity, contrary to Secretary Austin's claims. Ask yourself. So ካልእ እቲ ኔቶ ምስፍሕፋሕ ንምብራቕ 1 ሰንቲሜተር 1 ኢንች ንገብር ኢና ዝበልዎ መዓት ሃገራት ኣምፂኦም ጥራይ ዘይኮነስ ናብ ዶብ ናይ ራሻ ብኩሉ መንገዲ እዮም ተፀጊዖሞም፣ ብኩሉ ተፀጊዖሞ ማለት እዩ። ስለዚ እዚ እቲ ዘረባ እቲ ኣሜሪካ ትዛረቦ ናራቲቭ ኣስተኻኺልና ክንሪኦ ኣለና። ካልኣይ ድማ እቲ ቀንዲ ኣገዳሲ ኢሉ እዚ ኩሉ ክገብሩ ከለዉ ንራሻ ሓንሳብ እውን ሓሳብ ዝሃባ የለን ኢሉ። ንራሻ እንታይ ስግኣት ክፈጥረላ ክእል ገለመለ ጉዳይ ናይ ራሻ ኣብ ግምት ዘእተወ ኒውክለር ሃገር እዩ ራሻ። ግን ንዕቃት ስለ ዘሎ who are these people ንስኻትኩም ዘለኩም ፅልዋ የብልኩም ብምባል ንራሻ ዝኾነ ኮንሰርን ናቶም ሴኩሪቲ ኮንሰርን ናቶም ኣብ ግምት ስለ ዘየእተዉ እቲ ኩነታት ብከምዚ ይቕፅል ነይሩ። So at the end of the day እቲ ብዙሓት ኤክስፐርትስ ኣሜሪካውያን ዝብለኩም ምሁራት ሊቃውንቲ ዝሰማምዕሉ እዚ ራሻ ትኸዶ ዘላ ንራሻ ንሴኩሪቲ ኩነታት ናታ ሌጂቲሜት ሕቶ ወይ እውን ቅቡል ዝኾነ ምኽንያት ከም ዘለዋ እዩ ዝንገር። ኤኒ ካንትሪ ከም ራሻ፣ ኣሜሪካ ከምዚ ናይ ራሻ ኣጋጢምዋ ዘሎ ዘይኮነ ርብዒ ናቱ እንተዘጋጥማ ኣብ ውግእ ምኣተወት ነይራ። ርብዒ ናቱ እየ ዝብለኩም። ዝኾነ ይኹን ተበግሶ ኣብ ከባቢኣ እንድሕር መፅዩ ኩናት ክትጅምር ፀገም የብላ ኣሜሪካ። So እቲ ራሻ ትኸዶ ዘላ they know፣ ይፈልጡ እዮም እቶም ምሁራት ናታ። እንታይ ግን እናፈለጥካ ነዳዲ ናይ ጀርመን ካብ ነዳዲ ናይ ራሻ ካብ ጀርመን ተሃሊኻ ቁጠባ ናይ ጀርመን ከም ዝበላሸ ጠፊዎም ኮይኑ ኖ ክበላሸ ስለ ዝደለይዎ እዩ። እዚ ኣሜሪካ ደይ መደይ ኢሎም ዝገብርዎ ነገራት ስለ ዝኾነ እቲ ኩነታት ድማ ነቶም ሃገራት ዓቢ ግዳይ ይገብሮም ኣሎ። And this is the sad reality። ማለት ላዕልን ታሕትን ኢልካ ዝግበር ነገር የለን። እቲ ኩነታት ንሱ እዩ። It's a very sad reality, but again ዝግበር ግን የለን። Routine surveillance mission over the Baltic Sea took a tense turn when a French military aircraft became the target of a Russian fire control radar. The Atlantique 2, part of France's naval operations, was conducting a 5-hour reconnaissance flight on January 15th when it was subjected to a provocative attempted jamming and illumination by the radar. These actions, seen as hostile by NATO, come amid rising tensions in the region where Moscow has increasingly asserted its military presence. እንታይ ኢና ንርኢ ዘለና? እዚ ባልቲክ ሲ ዝበሃል ዘሎ ኣብ መንጎ ራሽያን ብዙሓት ሃገራት ኤውሮፓ ሃገራት ናይ ኔቶ ዝኾናን ኣብኡ ስለ ዘለዋ ብዙሕ ግርጭት ኣብታት የጋጥም ኣሎ፣ ብዙሕ ዘይምርድዳእ የጋጥም ኣሎ። ብትክክል ተራሪሞም ኣለዉ ክንብል ኣይንኽእል ኢና፣ ግን ብዙሕ ዘይምርድዳእ ሚስካልኩሌሽንስ ይካየድ ኣሎ። ኣብኡ ድማ ንራሽያ ፓወር ፕሮጀክሽን ናይ ኔቶ ከርእይዋ እዮም ዝፍትኑ ዘለዉ፣ ሓይሎም ከርእይዋ ይፍትኑ ኣለዉ። መዋፅእ ናታ ስለ ዝኾነ ድማ ኣብቲ ቦታ እቲ ምቕርቃር ክገብሩላ እዮም ዝፍትኑ ዘለዉ። ሕጂ እንታይ እዩ እቲ ኩነታት ኣብኡ ክፍንጀር ከም ዝኽእል እዩ ዝንገር ዘሎ እቲ ጉዳይ። እዚ ከዓ ኔቶ ምኽንያት ይደሊ ከም ዘሎ እንድሕር ብጠቕላላ በቲ ሓደ ዘይከኣል ኮይኑ ዶናልድ ትራምፕ ኣካል ናይ ኔቶ እዩ። ስለዚ ኣብቲ ናይ ዩክሬን ዘሎ ኩነታት ዘይሕግዝ ተኮይኑ ብመልክዕ ናይ ባልቲክ ሲ ድዩ ገለ ጌርካ ሓደ ኩነታት ተተላዒሉ እቲ ኔቶ በቲ ኣርቲክል 5 ዝብልዎ ንሓንቲ ተሃሪምካ ንኩሉ ከም ዝሃረምካ ስለ ዝኾነ ምናልባት ኣብ ካልእ ዓይነት ኩናት ደፊኦም ንኣሜሪካ ከም ትኣቱ ንክገብርዋ ወይ እውን ካብቲ ምውፃእ ጠጠው ንክትብል ንክገብርዋ ዝፈታትንዎ ዘለዉ ክመስል ይኽእል እዩ። That's why ድማ እቲ ኔቶ ዝበሃል መጀመርያ ንሱ ዳይሬክት ዝገብሮ ዘሎ ንብል ኣለና። እቲ ናይ ዩክሬን ጉዳይ ዩክሬን ዘይትኽእሎ ምዃና እናፈለጠ ይኸይድ ስለ ዘሎ they are seeking ወይ ከዓ ኣክቲቭሊ ምኽንያት ይደልዩ ኣለዉ ነብቲ ኩናት እውን ኢዶም ክእትዉ ክዋግኡ ይደልዩ ኣለዉ። ዓቕሚ የብሎም፣ እቲ ድልውነት እውን የብሎም፣ ግን ምኽንያት ክህልዎም ናብቲ ቦታታት እቲ ምትእትታው ንክገብሩ ብወግዒ ዋላ ሰራዊቶም ንክእትዉ ንግዚኡ ድሕሪ እታ ዩክሬን ትወድቕ ኣላ ኮይና ተሰሚዓቶም ንምድሓና ዝኾነ ነገር ንምግባር ማለት እዩ። ዩክሬን ክሰዓር ኣይደልይዋን እዮም ዘለዉ። ከም ናቶም ሕልሚ ንኣብነት ሕጂ እቲ ኔቶ ይኹን እቲ ካልእ ክሳብ ካልእ ፕሬዚደንት ናይ ኣሜሪካ ዝመፅእ ትልኽ እናበለ ክፀንሕ እሞ ሽዑ ካልእ ፕሬዚደንት ናይ ኣሜሪካ ምስ መፅእ ንሳቶም ድማ ኣፅዋራቶምን ናብቲ ዲፈንስን ኢንቨስት ገይሮም ሓይሎም መፂኦም ንራሽያ ከዳኽሙ ከምኡ እቲ ካልኩሌሽን ናቶም ብኣፎም ዝበልዎ እዩ። ብግምት ብለኩም ኣለኹም። ክንደይ ግዜ ጀርመን ኣብ 2029 ምስ ራሽያ ንኩናት ክትዳሎ ኣለዋ፣ ኔቶ ንኩናት ክዳሎ ኣለዎ ይብሉ። እዚ ማለት እንታይ ማለት ሕጂ ድልውነት ስለ ዘይብሎም ክንዳሎ ኣለና ብወግዒ እዮም ዛረብ ኣብቲ ኮንፈረንሳት ናቶም ሕብእብእ ዘለዎ ነገራት እውን ኣይኮነን። ስለዚ ከምቲ ፕሮፌሰር ጆን መርሻይመር ዝብሎ ዘሎ ንሳቶም ዝደልይዎ ዘለዉ እቲ ኩናት ንግዚኡ ጠጠው ክብል ዩክሬን ከደላድልዋ፣ ከዕጥቕዋ፣ ከበግስዋ። ራሽያ ድማ ብፍፁም ከምኡ ትደልኛ ዘላ። ሕጂ ክውዳእ ዝኽእል ተኮይኑ መወዳእታ ዘለዎ መወዳእታ ክግበረሉ፣ እንተዘየለ ድማ ብሓይሊ መወዳእታ ክግበረሉ። ምክንያቱ ኣሜሪካ እውን እንተኾነት ንመለስ ደሓን ኣሜሪካ እንተኾነት ከ እንታይ ክህብዎ ይኽእሉ ንዩክሬን? They're in the ground there where most likely the missile struck, but you can also see shrapnel marks around on the road, and then up here, devastation on this building. We were told that this was apartment office blocks. It's been hit once before, so some of this damage is old, a lot of it is new. The emergency services are on the scene. So እዚ ሓደ ካብቲ ኣብ ዩክሬን ኣብ ገለ ቦታ ተሃሪሙ ዝብልዎ ዘለዉ እዩ። እንታይ እሞ ክንብል ኢና፣ እቲ ዲስትራክሽን እቲ ዕንወት ዝወርድ ዘሎ ዋላ ሓንቲ መወዳእታ ጥራይ ይርከብ ኢኻ ትብል እምበር እቲ ከተማታት ዝዓኑ ዘሎ እቲ ትሕተ ቅርፂ ዝዓኑ ዘሎ ካልእ ነገር እዩ። መበገሲ ግን ኣለዎ። ኩሉ ነገር መበገሲ ኣለዎ። ነዚ ከምዚ ፊልም ገይሮም ኣብ ምዕራባዊ ሚድያ ምስ ኣምፁና ሰብ እኮ ራሻ ርጉማት እዮም እዮም ዝብሉ። ኤግዛክትሊ ከምኡ ክገብሩ ኩሉ ግዜ ምስ ፈተኑ እዮም ዩክሬን ዕድል ስለ ዘይረኽቡ ዘለዉ፣ ብፍላይ ኣብቲ ከተማታት ንምጥቃዕ እንተኮይኑ ዝያዳ ንሳቶም እውን ይደፍኡሉ እዮም። እቲ ሚሳይላት ናቶም ግን ብኤር ዲፈንስ ናይ ራሽያ ከምቲ ንሶም ዝደልይዎ ገይሩ ስለ ዘይሃርበሎም ዘሎ እዩ እምበር፣ እንተዝከኣል ነይሩ ካብኡ ንላዕሊ ክገብሩ ምደለዩ ነይሮም። ብሓፈሻ ግን እቲ ንሪኦ ዘለና ኩነታት ከቢድ እዩ። እቲ ተስፋ ዝቆረፀ ሰብ ጥራይ ተሪፉ እምበር እቲ ዝሃድም ኩሉ ሃዲሙ እዩ። በቦቱ ክሕዝ ዝኽእል ኩሉ፣ እቲ ክስደድ ዝኸኣለ ተሰዲዱ እዩ። ኣርሒቑ ከከም ዓቕምኻ ኣርሒቑ ዝተሰደደ ኣሎ፣ ቀረባ ኣብቲ ከባቢ ዘሎ ኣሎ። እቲ ገለገለ ድማ ክወፅእ ዕድል ስለ ዘይረኸበ ወይ እውን ስለ ዘይፍቀዶ፣ ብፍላይ እቶም ኣወዳት ኣብቲ ቦታታት እቲ ንሪኦም ኣለና ማለት ኣብ ተረፉ ሓደ ሓደ ንርኢ ኣለና። Area. It's used a lot. It's normally very busy. The strike happened, though, very early in the morning. We were actually staying in a hotel down the road and heard two of the impacts before the air raid siren happened at just before 6 o'clock in the morning. So there wouldn't have been too many people out on the ground. But as you can see behind me, a lot of work going on now with the emergency service. So imagine, 3 ዓመት ቀሪቡ ኣሎ ከምዚ ኢሉ ኣብ ዩክሬን፣ 3 ዓመት ቀሪቡ ኣሎ። And ዶናልድ ትራምፕ፣ ቲም ናይ ዶናልድ ትራምፕ እንታይ ክገብር እዩ ክንሪኦ ኢና። That's pretty much እቲ ተስፋ ካብ እዩ። ምክንያቱ there's nothing ፍሉይ ነገር ክግበር ዝኽእል ኣብዚ ጉዳይ እዚ የለን። ምክንያቱ ጆ ባይደን ስለ ዝኸደ እቲ ኔቶ እንታይ ይገብር ከም ዘሎ ከርእየኩም እየ፣ ነቲ ኩነታት ከመይ ገይሩ ይርከቦ ከም ዘሎ። እዚኣ ስምዕዋ ኣለንቀነ ናይ ስምዑ ድሕሪ ዶናልድ ትራምፕ እንታይ ክሕግዝ ዝኽእል ተዘይተኻኢሉ። With a ceasefire and then attack against the Russian forces at some later date. So Putin's not going to agree to a ceasefire, in my opinion. A genuine peace agreement, if the West agreed to the terms that Putin has put on the table, I believe Putin would agree to that peace agreement right away. But the problem is that the terms that Putin has put on the table are at this point in time unacceptable to the West. So the West won't accept it, so Putin won't agree. And I think for the foreseeable future, the fighting will continue. So can you elaborate on the terms for the viewer? ይሓዝን ኣነ ፕሮፌሰር ጆን ምርሻይመር እቲ ኩናት ክውዳእ ኣይኮነን ክብል ከሎ ክሰምዓ ከለኹ ሓስዩ ኣይኮነን ዝብል ዕምቆት ናይ መረዳእታ ስለ ዘለዎ እዩ ከምኡ ዝዛረብ ዘሎ። እቲ ፍልልይ ናቶም እቲ ምዕራባዊ ዓለም ዘለዎ ኣጀንዳታት ስለ ዝፈልጥ መዛዘሚ ክግበረሉ ኣይኮነን እዚ ኩናት እዩ ዝብል ዘሎ። ዘሕዝን እዩ ብሓቂ። I hope ኣብዚ ኣይጋገ ክኸውን እየ ዝብል ዘለኹ ኣነ። መብዛሕትኡ ግዜ ኣይጋገን እዩ። ነዚ ኩነታት እዚ ብቐረባ ስለ ዝፈልጦን ነቲ ታሪኻዊ መበገሲ ናቱን ኣጀንዳ ናይ ኣሜሪካ ድማ ስለ ዝርድኦ ዘሎ ክውዳእ ከም ዘይክእል እዩ ዝዛረብ ዘሎ። It's very, very sad። እዚ ነገር እዚ ከምዚ ኢሉ ክቕፅል እንተኮይኑ ኤሮፓ ዘለኻ you're not safe፣ ሴፍ ከም ዘይኮነ ንፈልጥ ኢና። ኣብ ኤሮፓ እዚ ኩናት እዚ ክሳብ ዘሎ ውሕስነት ሰላምን ርግኣትን ክህሉ ኢልካ ኣይትሕሰብ። ገለ ሚስካልኩሌሽንስ ኣብ ዘየድሊ ኒኩለራዊ ድዩ ዓበይቲ ኣፅዋራት ኣብ ኤሮፓ ክወርድ ከም ዝኽእል ምግማት የድሊ። ቁሩብ እዩ ተሪፍና ነይርና ኣብኡ ክንበፅሕ ከማን። ስለዚ ኣነ እኳ ብዙሕ ዘረባ የብሉን። እዚ ጉዳይ ስለ ተሃወኸና እምበር ካብዚ ቦታ እዚ ክርሕቕ ደሊ እየ ከም ትምኒተይ። ግን ከመይ ጌርካ ስድራን ገለን ሒዝካ ኣብ ሓፂር ግዜ ሓፍ ክትብል ኣይትኽእልን ኢኻ እምበር ከም ጆርጆ ካብዚ ቦታታት ካብዚ ኤሮፓ እዚ ኩናት እዚ ክቕፅል እንተኮይኑ ካብ ኤሮፓ ምርሓቕ ከም ምርጫ ኣብ ርእሲ ሰብ ክህሉ ክኽእል ኣሎ። ሕጂ ፅባሕ ትንስእ ኢልካ ወይ ድሕሪ ሰሙን ማለተይ ኣይኮንኩን፣ ግን ኣልተርናቲቭሊ ናብ ገለ ቦታታት ምኻድ። I hope ዓድና ኻ ሰላም ይኾነልና ኸውን፣ እቲ ንደልዮ ዘለና ለውጢ ይመፅእ ይኸውን። ብመሰረቱ ሰብ ኣብ ዓዲ ኮፍ ኢሉ ክነብረሉ ዝኽእል ዕድላት ይኽፈት ይኸውን፣ ዋላ ብዓቕሙ ድኳን ገይሩ ድዩ ጀርዲን ገይሩ ድዩ ገለ ገይሩ ድዩ፣ እቲ ኣብ ዓዲ ዘሎ እውን ከምኡ። ስለዚ ኤሮፓ በዚ ንሪኦ ዘለና ሴፍ ኣይኮን። ቀርኒ ኣፍሪቃ ኸ ሴፍ ድዩ ዘሎ ክትብሉኒ ኢኹም። Definitely not። ኣብኡ እውን ኤርትራ እያ ካብኡ ናብኡ ሓውሲ ሰላም ዘላ እምበር ኢትዮጵያ፣ ሱዳን ኩሉ ይቃፀል እዩ ዘሎ። የመን ኩሉ ይቃፀል እዩ ዘሎ። ምናልባት እቲ ኣብኡ ዝብል ዘሎ ኣፅዋራት ምስዚ ናይ ኒኩለራዊ ኣፅዋር ዝጥርጠር ዘሎ እዚ ስለ ዘይሳነ ስለ ዘይወዳደር ጥራይ ከምኡ ዝብል ዘለኹ እምበር ኣብኡ እውን ሰላም ኣሎ ማለት ኣይኮነን ራይት ናው። ግን ተስፋ ንገብር ከዓ እቲ ዘሎ ኩነታት ኣብኡ እውን ክሃድእ ኢና ንማለተይ እምበር ሕጂ ካብ ኣብ ኤውሮጳ ዘሎ ሰላም ሲ ኣብ ቀርኒ ኣፍሪቃ ዘሎ ሰላም ወይ ኣብ ኣፍሪቃ ዘሎ ሰላም ይበዝሕ ኢለ ክምግተልኩም ዝደሊ ዘኽእል ምኽንያት የብለይን። ኩልና ስለ ንፈልጦ እቲ ኩነታት ኣብኡ ዘለዎ። Worse, what would for the West be acceptable? Well, there are two main terms that Putin insists on before he is even willing to negotiate. And those two terms are, number one, that Ukraine has to be a neutral state, which means it cannot be in NATO. And number two, Ukraine and the West have to recognize the fact that Russia has annexed the four oblasts that it now occupies almost completely, but not completely, and Crimea as well. So What Putin is saying is no Ukraine in NATO, and you have to accept the fact that Ukraine has lost about one-fifth of its territory to Russia. So you're talking So ኣነ ብወገነይ እዚ ነገር እዚ ዘካትዕ ኮይኑ ኣይረኸብኩዎን። እንታይ እቲ ከሰማምዖም ዘይክእል ትብሎ ዘለኻ ኩነታት ይብሎ ኣሎ። እንታይ እቲ ከሰማምዕ ኣይክእልን ኢልካ ትዛረቦ ዘለኻ ምስ በሉ፣ ራሻ፣ ብወገን ራሻ ሕጂ ኣብዚ እዋን እዚ ዝኾነ ይኹን ኔጎሲዬሽንስ ወይ እውን ዘተ ክግበር ከሎ እተን ኣርባዕተ ኦብላስት ዝብልወን ዞባታት ራሻ ተቆፃፂራተን ዘላ፣ 100 ካብ 100 ኣይተቆፃፀረትን ኣላ። ንኩለን ግን ዳርጋ ዝዓበየ ክፋል ሒዛቶ ኣላ። እዚ ከይዱ ካብ ዩክሬን፣ ከምኡ ድማ ክሪሚያ እቲ ቀደም ዝወሰደቶ ማለት፣ እዚ ካብ ዩክሬን ከም ዝኸደ ክፍለጥ ክኽእል ኣሎ። እዚ ጥራይ ግን እኹል ኣይኮነን። ዩክሬን ብዝኾነ ይኹን መልክዕ ናብ ኔቶ ክትኣቱ የብላ። ክልቲኤን እዘን ነገራት እዚኣተን ኣብ ባይታ ዘለዋ እየን። ንዩክሬን ኣብ ኔቶ ኣይንቕበለኩም ኢና ኢሎሞም ኣለዉ ክሳብ ሕጂ። Right now ዩክሬን ለሚና፣ ጸልያ፣ ተዛሪባ፣ ኣማሪራ ኣብ ኔቶ ኣይንቕበለኩም ኢና ኢሎሞም ኣለዉ። ፋክት እዚ። እቲ ኣርባዕተ ዝብሎ ዘሎ ቦታታት ተወሲዱ ኣሎ። ስለዚ ኦን ሪያሊቲ ኣብ ክውንነት ኮይና ክንዛረብ ተኮይና ክሰማምዑ ይኽእሉ እዮም ኢኻ ትብል። ኣብ ሓሳብ ግን ነቲ ኣሜሪካ፣ ኤውሮጳን ኣሜሪካን ነቲ ራሻ ተቆፃፂራቶ ዘላ መሬት ይደልይዎ እዮም። ንዩክሬን ኣይኮኑ ዝደልይዎ፣ ንነፍሶም ይደልይዎ። ብዙሕ ኣገዳሲ ማዕድናት ኣለዎ፣ ንሳቶም ዝደልይዎ ማዕድናት ኣለዎ። ስለዚ ነቲ ኩነታት ብገለ መንገዲ ናቶም ሕልሚ እኮ ክትፈልጦ ክትክእል ኣለካ። ኣሜሪካ እኮ ናብ ዩክሬን ንራሻ ንምስዓር ጥራይ ኣይኮነን እኮ ሕልሚ ናታ እኮ፣ ንፑቲን ሪጂም ቼንጅ ኣብ ራሻ ክትገብረሉ እያ ትሓስብ ዘላ። ሎሚ ለንቀነ ብለኩም ኣለኹም፣ ዝሓለፈ 30 ዓመት ብኩሉ መንገዲ ነዚ ሰብ እዚ ክኣልይዎ፣ ኣብቲ ራሻ ዘሎ መንግስቲ ንክግምጥልዎ ኩሉ ዓይነት ካምፔን እዮም ዝገብሩ ዘለዉ። ኣብቲ ውሽጢ ብፖለቲከኛታት ዶ ብፍሪ ፕረስ ዶ ብገለ ዶ እናተባሃለ መዓት ፈተነታት እዩ ዘሎ። ምክንያቱ ራሻ ዳይቨርስ ሃገር ስለ ዝኾነ ኩሉ ምክንያታት እናተጠቀሙ ብዙሕ ሽግር ክፈጥሩ ከም ዝኽእሉን እቲ ካልኩሌሽን ድማ ኣለዎም እዩ። ስለዚ ንሳቶም ኣብቲ ኩናት ዩክሬን ክዋግኡ ከለዉ እቲ ዕላማ ናቶም ኣብ ዩክሬን ጥራይ ኣይኮነን፣ ኣብ ኩሉ እዮም ክፍትኑ ዝደልዩ። ብኣፍጋኒስታን ጌርካ ሓሽሽን ገለን ናብቲ ዓዲ ብምእታው ድዩ ብካልእ መንገዲ ካልእ ነገርካ ብዙ ነገር ንክገብሩ እዮም ዝሓስቡ፣ ስለ ዘይሰልጦም ዘሎ እምበርቲ ኩነታት። ስለዚ እንታይ ዝብል ዘሎ እዚ ፑቲን እቲ ሕጂ ዘሎ ኩነታት ተቐቢሎም ተዝገብሩ ምፈትሕዎ፣ ግን ንሳቶም ዝደልይዎ ካልእ ስለ ዝኾነ ብቐጥታ ኣብ ስምምዕ ክብፃሕ ከቢድ እዩ ክኸውን እዩ ዝበሃል ዘሎ። Crimea as well. So what Putin is saying is no Ukraine in NATO, and you have to accept the fact that Ukraine has lost about one-fifth of its territory to Russia. So you're talking about a frozen conflict. The end of this conflict will be a frozen conflict, in your words. How would this look like? Well, I think at some point, both sides will agree to stop the fighting, much as happened in Korea in 1953. And there'll be a line of demarcation between the two sides. And you'll have some form of armistice. But it won't be a peace agreement by any means, which is analogous to what you have on the Korean Peninsula. And the real danger here is that, number one, that frozen conflict will turn hot again, because the Ukrainians will not be happy with the territory that they've lost, and they'll try to take it back. But furthermore, there are a number of other flashpoints in Eastern Europe that could flare up. The Arctic is one example. The Baltic is a second. Kaliningrad is a third. Moldova is a fourth. Belarus is a fifth. And the Black Sea is a sixth. So you're going to have a frozen conflict in Eastern Europe involving Ukraine, and superimposed on that are going to be these various flashpoints where trouble can start. All of this is to say that Europe is in deep trouble for a long, long time. Thank you. ሰሚዕኩሞ ዶ እንታይ ዝብል ዘሎ? እዚ ኩነታት እዚ ናበይ ገፁ ክኸይድ ከም ዝኽእል። That's why ድማ ነዚኦም ሰባት እዚኦም ሰሚዕካ መፃኢኻ ፅቡቅ ጌርካ ፕላን ክትገብር፣ እቲ ፕሮፓጋንዳ ናይ ሚድያ ዘይኮነ እቲ ሓቂ ፈሊጥካ ህይወትካ ፕላን ንክትገብር እዩ ዝሕግዘካ። እንታይ ዝብል ዘሎ? እዚ ኩነታት እዚ፣ እቲ ኩናት ኣብ ገለ ፖይንት ጠጠው ክብል እዩ። ከምኡ እዩ ማለት፣ እቲ ኩናት ክስልችዎም ስለ ዝኾነ እቲ ሞቱን ገለመለን እውን ጠጠው ክብል እዩ። ከምዚ ናይ ሰሜንን ደቡብን ኮርያ ዓይነት ሓደ ላይን ክግበር እዩ። ስለዚ ከምዚ ፍሮዘን ኣይ ኩናት ኣይ ሰላም ማለት እዩ። ኣብቲ ቦታ እቲ ግን ዶብ ይሕንፀፅ፣ ሰራዊት ትገብር ኣብኡ ማለት እዩ። ከምኡ ዓይነት መልክዕ ክሕዝ እዩ። ግን እዚ ክበፅሕ ይኽእል ይኸውን እዩ። እቲ ዝዓበየ ግን ኤውሮጳ ሓንሳብ እናሓዋሩን ብፍላይ ካብዚ ንደሓር ሰላም ክህልዋ ኣይኮነን ኢሉ። ዓቢ ዓቢ ፀገም ክህልዋ ከም ዝኾነ፣ ምክንያቱ ፍላሽ ፖይንት ዝብሎም ዘሎ ካልእ ኩናት ክጅምረሎም ዝኽእል ሓደ ሓሙሽተ ሽዱሽተ ነጥብታት ጠቒሱ ኣሎ። ሓደ ካብኡ እቲ ኣንተበ ነጊረኩም ነይረ፣ እቲ ባልቲክ ሲ ዝበሃል ዘሎ ፍላሽ ፖይንት እዩ ዝኸውን ዘሎ። ኣርክቲክ ኣብ ላዕሊ ብዙሕ ፀጋታት እዩ ዘለዎ። ራሽያ ድማ ዶሚናንት ፎርስ እያ። ስለዚ ተን ካልኦት ድማ ኣሜሪካ ድማ መንገዲ ኖርወይ ድዩ መንገዲ ግሪንላንድ ድዩ ገለ ገለ ክትመፅእ ትኽእል እያ። ስለዚ there is a flash point there። ከምኡ እውን ሞልዶቫ ዝበሃል ሃገር ኣሎ፣ ራሽያውያን ኣለዋ፣ ልክዕ ከምዚ ናይ ዩክሬን ባክግራውንድ ዘለዎ ተፀቒጦም ከም ዘለዉ እዩ ዝንገር። ብላክ ሲ፣ ብላክ ሲ ድማ እዚ ባሕሪ ናይ ዩክሬን፣ ሩሜንያ፣ ገለመለ ቦታት ዘሎ እቲ ራሽያ ትጥቀመሉ ባሕሪ ማለት ብላክ ሲ ዝበሃል ኣሎ። ስለዚ there is so many እቲ ዋላ እቲ ኢስተርን ዩሮፕ ዝበሃል ሃገራት ድማ እተን ኣብኡ ዘለዋ ፖላንድ ኢልካ ድዩ ኢስቶንያ፣ ላትቪያ እዚኣቶም እውን ብዙሕ ሓሸውየ ኣለወን። ቤላሩስ ዝበሃል ሃገር ኣሎ፣ ቀረባ መሓዛ ናይ ራሽያ፣ ግን ምስ ፖላንድ ድማ ዶብ ኣለዎም፣ ኮንፍሊክት ኣሎ፣ ምስ ዩክሬን እውን ፀገማት ኣሎ። ስለዚ ሓደ ሓሙሽተ ሽዱሽተ ፍላሽ ፖይንትስ ወይ እውን ኩናት ክጅምረሎም ዝኽእል ነገራት፣ ዝኾነ ይኹን ሚስካልኩሌሽንስ ናብ ኩናት ክወስድ ዝኽእል ነገራት ከም ዘሎ። ስለዚ ብሕፅር ዝበለ ኤውሮጳ ኣብ ዓብዪ ሓደጋ ክትህሉ ምዃና ንዝቕፅል for a very long time፣ ንሓፂር ግዜ ከይኮነን ኢሉ። Yeah, I hope everybody gets this message because ኣብዚ ኤውሮጳ ክንነብር ከለና we never understand the situation ከመይ ከም ዘሎ። In Eastern Europe involving Ukraine, and superimposed on that are going to be these various flashpoints where trouble can start. All of this is to say that Europe is in deep trouble for a long, long time. Thank you. Now, the idea that you're going to get some sort of meaningful settlement in Ukraine and everybody's going to live happily ever after is delusional. One cannot underestimate what the catastrophic consequences are of NATO's decision in April 2008 to bring Ukraine into NATO. It was a remarkably foolish decision. And then not to stop the war once it started, and number two, not even to try and prevent the war before February 24th, 2022, was remarkably foolish on the part of NATO. Donald Trump, of course, promised that he will end this war. What do you think about that? He can't. I mean, it's just empty talk. It's bombast. I mean, as you know, Trump is famous for his ናይ ብሓቂ ዘገርም እዩ። ኩሉ እዚ ፀገም እዚ ድማ ኔቶ እዩ ዝብል ዘሎ። ናይ ኔቶ ገባትን ኣስፋሕፋሕን ሕልምታት፣ ብፍላይ ኣብ 2008 ዝገበሮ ትዕቢት ዝመልኦ ስጉምቲ፣ እሞ ኸዓ ኣብ 2022 ነቲ ኩናት ከይጀመረ ከሎ ጠጠው ከብሎ ዝግባኣ ዝነበረ ዘይገበርዎ ተበግሶ፣ ቀፂሎም እውን እቲ ኩናት ምስ ጀመረ ኣብ ውሽጢ ወርሒ ኣብ ኢስታንቡል ተገይሩ ዝነበረ ስምምዕ ክቕፅልዎ ዘይምኻሎም፣ ብምሉእ እዚ completely ግበታን ዕብለላን ናይ ኔቶ ዝፈጠሮ ኩናት ምዃኑን እዚ ኩናት እዚ ጠጠው ክብል ብዘይምኻሉ ኤውሮጳ ዓቢ ዋጋ ክትከፍል ምዃናን ሰኪሪቲ ናታ፣ ሰላም ናታን ርግኣት ናታን ንሓዋሩ ንነዊሕ እዋን ኣብ ሓደጋ ክኣቱ ምዃኑን ናብ ዝኸፍአ ክኸይድ ምዃኑን እዩ ዝነግር ዘሎ። ስለዚ ብዘይ ሰላም ድማ ምዕባለ የለን፣ ኢንቨስትመንት የለን፣ ቁጠባ ከምቲ ዝደለ ክኸይድ ኣይክልን እዩ። And yeah፣ እቲ ኩነታት ድማ ነዚ ይመስል። ናይ ኤውሮጳ ኩነታት ባዕሎም ብዝፈጠርዎ ዝኸይድ ዘሎ ኩነታት ኢና ንሰምዕ ዘለና። Again፣ እቲ ናይ ኤውሮጳ ኩሉ ግዜ ከምዚ ባድ ኒውስ ክበኩም ኢለ ኣይኮንኩን። ሰለስተ ኣገደስቲ ነጥብታት ዘክሩ። ኤውሮጳ ምቾት ዝነበሮም ኣብ ሰለስተ ነጥብታት ስለ ዝምርከሱ እዩ። ሰኪሪቲ ናቶም ብኔቶ ገይሩ፣ ብኣሜሪካ ገይሩ፣ ምሉእ ሰኪሪቲ ናይ ሰላም ነይርዎም። እዚኣ ነጥቢ እዚኣ ክትህሉ ይኮነት እንድሕር ሕጂ ዝበሃል ዘሎ። ካልኣይ፣ ነዳዲ ናይ ራሻ ነቲ ቁጠባ ናይ ኤውሮጳ፣ ነቲ ኤሌክትሪክ ናይ ኤውሮጳ፣ ጸዓት ናይ ኤውሮጳ መሰረት ናቱ እዩ ነይሩ። እዚኣ እውን ኣልዮም ኣለዉ። ሳልሳይ ድማ ዕዳጋ ናይ ቻይና እዩ። ሕሱር ንብረት ካብ ቻይና፣ ካምፓኒታት ናይ ኤውሮጳ ኣብ ቻይና ብሕሱር ሰሪሐን ኣብዚ ብምሻጥ፣ ኣብ ዓለም ብምሻጥ ሃብቲ ምፅአን ኣብዚ ኤውሮጳ ታክሲ ከፍላ ስለ ዝነበራ እዩ ነይሩ። ሰለስቲአን ነጥብታት ከይደን ኣለዋ። ስለዚ ኤውሮጳ ካብዚ ኩነታት እዚ ንክወፅእ ዓቢ ስራሕ ከድልዮ እዩ፣ ፍሉይ ስራሕ ከድልዮ እዩ። ንዑ ክገብሩ ዝኽእሉ መራሕቲ ኸ? መራሕቲ ከማን የብላን ኣብዚ እዋን እዚ። ምሽ ክሰርሑ ዝኽእሉ ሽማዊ መራሕቲ ከማን ተሳኢኖም ኣለዉ። ጀርመን ዝዓበየ ሃገር ብዘይ መንግስቲ እዩ ዘሎ። ብሕጂ ዝመፅእ መንግስቲ እንታይ ክኸውን እዩ? Nobody knows። እቲ ሃገር ተመቓቒላ ኣላ። እዚ ኣብቲ ፖለቲካል ሰርክልስ ብጣዕሚ እያ ተመቓቒላ ዘላ እታ ሓሳባት። ስለዚ ፈረንሳ ተመሳሳሊ ዳርጋ ፓራላይዝ ዝኾነ መንግስቲ እዩ ዘሎ። ዓዲ እንግሊዝ ትሪእዎ ኣለኹም፣ ዘዝመፀ መንግስቲ ኣንፃር ህዝቢ ዝኸይድ ዘሎ እዩ። ስለዚ እተን ዓበይቲ ሃገራት ናይ ኤውሮጳ ነቲ ኩነታት ክፈትሖ ዝኽእላ መርሕነት ኣለወን ኢልካ ክትዛረብ ኣይትኽእልን ኢኻ። መቐፅል ኣብዚኣ ናይ ብሓቂ ዘገርም እዩ። War, but we are not at peace either. Russia is producing now in 3 months. It's what the whole of NATO is producing from Los Angeles up to Ankara. What began as a seemingly routine briefing quickly So ናይ መራሕ ናይ ኔቶ ኣብቲ ባይቶ ናይ ኤውሮጳ ሕብረት ከይዱ ብሪፊንግ ኣብ ክህብ ምስ ጀመረ ሕቶታት ቀሪብሉ ነይሩ። ሕጂ እታ ዘረባ ዘላ ለንቀነ ብዙሕ ዝዛወርዋ ዘሎ ኩሎም ኣብ ኩናት ኣይ ኩናት ኣይ ሰላም ኢና ዘለና እዮም ዝብሉ ዘለዉ። ስለዚ ኣብ ውግእ የለናን ኣብ ሰላም ከ የለናን። ስለዚ ነቲ ዘሎ መድረኽ ንምቕያር ኩሉ ነገር ክንገብር ኣለና። እቲ ዝግበር ዘሎ ካምፔይን ወይ እውን ጎስጓስ ድማ ሓደ ዕላሙ ወተሃደራዊ ባጀት ናይ ኔቶ ምስቲ ዶናልድ ትራምፕ ዝሓቶ ዘሎ ማች ንምግባሩ። ካብ ኔቶ ንክወፁ ወይ እውን ካልእ መንገዲ ንክገብሩ ፍፁም ኣይፈትውን እዮም ዘለዉ ኔቶ። ኤውሮጳ ድማ 2 ፐርሰንት ከቢድና ኢሎም ውይ እናበሉ ሕጂ ናብ 5 ፐርሰንት ደይቡ ተባሂሎም ኣለዉ። So that's gonna be እዚ 5 ፐርሰንት እንድሕር ኮይኑ ዝበዝሐ እቲ ገንዘብ ካብ ኩለን ኤውሮጳ ናብ ኣሜሪካ ናብተን ኣፅዋር ዘፍርያ ካምፓኒታት ክኸይድ እዩ። ስለዚ ዶናልድ ትራምፕ is another blessing ነተን ካምፓኒታት፣ another blessing እየ ዝብለኩም ዘለኹ። ዶናልድ ትራምፕ ነቲ ኩናት ጠጠው ከብሎ እንተኢልና ግን እቲ ናይ ኩናት ስግኣት ምህላዉ ስለ ዘይተረፈ ባጀት ናይተን ካምፓኒታት፣ ኣታዊታት ናይተን ናይ ኣፅዋር ዘፍርያ ካምፓኒታት ናይ ኣሜሪካ ዝበለፀ ይክኸውን። ስለዚ ካብ 2 ፐርሰንት ናይ GDP ናብ 5 ፐርሰንት ናይ GDP ንክድይብ ክግበር ከሎ ኣሜሪካ ቁጠባ ናቶም ፅቡቅ ክኸይድ እዩ። ምክንያቱ እቲ ናይ ኣፅዋር ዓብይ ግደ ስለ ዘለዎ ኣብቲ GDP ናቶም። Transformed into a wake-up call as NATO Secretary General Mark Rutte addressed European lawmakers in Brussels with unflinching candor. His words cut through the usual diplomatic tone, zeroing in on Europe's vulnerabilities and the dire need for immediate action to safeguard its future. And I've said it before, and I say So ሕጂ እንታይ እዩ መራሕ ናይ ኔቶ ተልእኾ ናቱ ዘሎ ነቲ ኔቶ ከመይ ጌርካ ትሕይለ እዩ። I think እዛ ዘረባ እዚኣ ብዙሕ ግዜ ደጊመያ ኣለኹ። መራሕ ናይ ኤርትራ ፕሬዚደንት ኢሳያስ ኣፈወርቂ ኣብ ራሽያ ዝበሎ፣ እዚ ኩሉ ሕጂ ዝግበር ዘሎ ካምፔይን ሲምፕል ኔቶ ስለ ዘየለ ነቲ ኔቶ ከመይ ጌርካ ተበራብሮ እዩ እቲ ዕላማ ብምባል ተዛሪቦ ነይሩ። Every passing day፣ ነፍሲ ወከፍ መዓልቲ ዝሓለፈት ነታ ዘረባ እቲያ ዘራጉድ ጥራይ ኢና ንርኢ ዘለና። ኔቶ ኣይነበረን፣ ንክነብር፣ ንክቕፅል፣ ንክሕይል ዝግበር ዘሎ ናይ ጆ ባይደን ኩሉ እቲ ስራሕ ከምኡ እዩ ነይሩ። ዋላ ናይ ራሽያ ሚኒስትር ጉዳያት ወፃኢ ሰርጌይ ላቭሮቭ እውን ኣብ ካልእ ኣጋጣሚ ዝበለፀ ዝበሎ እዩ። ኔቶ ንክትንስእ ተኮይኑ ሓያል ፀላኢ የድልየካ ነይሩ። ሳክት ብዘረባ ጥራይ ኢኻ ክትገብሮ ኣይትኽእልን ኢኻ። ወተሃደራዊ ረፅሚ ክህሉ ስለ ዝነበሮ that's why ዩክሬን መሪፆም ምስ ራሽያ ክገብርዋ። እዚ by design እምበር ሃንደበት ዘጋጠመ ኩነታት ኣይኮነን ብምባል ገሊፅዎ ነይሩ። So we see እቲ ነገራት ብኩሉ መንገዲ same ኣብ ሓደ መደምደምታ ንበፅሕ ኣለና። So እንታይ ዝብል ዘሎ ናይ ኔቶ መራሒ እስኪ ንስማዓዮ። And I say it again, I'm deeply concerned about the security situation in Europe. We are not at war, but we are not at peace either. The good news is that we know what to do to protect our people and way of life, now and in the long term. We just need to do it. That means we need to invest more in defense and produce more capabilities. This cannot wait. We need to boost the resilience of our societies and So እንታይ ዝብል ዘሎ? ዘለናዮ መድረኽ ብሕፅር ዝበለ ኣይ ኩናት ኣይ ሰላም ኢና ዘለና። እቲ ፅቡቅ ነገር ግን እንታይ ክንገብር ከም ዘለና ንፈልጥ ኢና ይብል ኣሎ። እንታይ ክትገብር ምዃንካ እንተትፈልጥ ነርካ ኔቶ ትማሊ ኣይኮነን 75 ዓመት ገይሩ ኣሎ። So you could have prepared very long time ago. እቲ ዘገርም ክፋል ከ? እቲ ዘገርም ክፋል ማለት እዩ ነዚ ዓይነት ሲቹዌሽን ዝፈጠረ ኔቶ እዩ ነይሩ። ስለዚ they knew already እንታይ ከጋጥም ከም ዝኽእል። ሕጂ እንታይ እዩ ፅቡቅ ጌርና ክርዳእና ክኽእል ኣለዎ። ኔቶ እዮም ነዚ ኩነታት ካብ ነዊሕ ንራሽያ ፑሽ እናገበርዋ ዶናልድ ትራምፕ ካብ ዝቐረባ ዝኣመነሉ ማለት እዩ። ንራሽያ እናቐርቀርዋ እናቐርቀርዋ ኣብ መወዳእታ ኣብዚ ኩነታት ኣእትዮማ ዘለዉ ኔቶ እዮም። ስለምንታይ ዳ ኔቶ ዘይተዳለወ እንድሕር ኢልካ ኔቶ ክዳሎ ካብ ቀደም ይሓትት ነይሩ። እተን ሃገራት ግን ምቕባል ኣብየን ነይረን። ውግእ ዘየለ እንታይ ክገብርና ገንዘብ ንህብና ናይ ሶርያ ንህብ ኢና ብምባል ንዓመታት ኣብየን ነይረን። ስለዚ ክህባሉ ዝኽእላ መንገዲ ኣሜሪካ እንታይ ክትገብር ኣላ? ሓዊ ክተምፀሎም ክትክእል ኣለዋ። ስለዚ ንኤውሮጳ ሓዊ ምፅኣትሎም፣ ጎኒ ጎኒ ድማ ሓዊ ምፅኣ ጥራይ ዘይኮነስ ነቲ ዕዳጋ ናይ ኤውሮጳ ናይ ነዳዲ ማለት እዩ ራሽያ ኣሜሪካ ነዳዲኦም ክሸጡ ክጅምሩ ከለዉ ዕዳጋ ስለ ዘድልዮም ነታ ራሽያ ትበሃል ሃገር ካብቲ ዕዳጋ ንኢራን ንካልኦት ኩለን ሃገራት ኣውፂኻ በይንኻ ትብሕቶ እቲ ዕዳጋ። ከምዚ ሕጂ ኣነ ክዛረቦ ከለኹ ላግፂ ዝመስል ከመይ ገይሩ እዚ ክኸውን ይኽእል? I mean, everybody knows this. Yes, that's actually the point. ኩሉ ሰብ እናፈለጦ በፍንጫ እዩ ዝገብሮ ዘሎ። በፍንጫ ከም ዝገብርዎ ዘለዉ ጀርመናውያን ረኣይዎም ኡይ ይብሉ ኣለዉ። ቁጠባ ናቶም ከመይ ኢሉ ይዓኒ ኣሎ። እዚ ኸ እንታይ በፍንጫ ስለ ዝግበር ዘሎ እዩ። እቶም ፖለቲከኛታት ኣብ ቅድሚት ዘለዉ of course ንሳቶም ፈፂምካ ነቲ ኩነታት ክሓብእዎ ጥራይ እዮም ዝፍትኑ። እቲ ሪያሊቲ ግን እቲ ህዝቢ ኣብ ህይወቱ ይርእዮ ኣሎ። እዚ እቲ ቁጠባ ናይ ኣሜሪካ GDP ናቱ ፅቡቅ ይዓቢ ኣሎ ይበሃል። ናይ ካልእ ናይ በዓል ጀርመን ናይ በዓል ካልእ ኤውሮጳ ግን የንቆልቁል ኣሎ። ስታክ ገይሩ እዩ ትበሃል። ብዘይ ምክንያት ኣይኮነን። Critical infrastructure. Rutte didn't mince words when addressing the European Commission's 1.5 billion euros proposal to enhance defense industrial capacity. While expressing support, he highlighted a critical flaw in its execution. Barriers preventing non-EU companies from contributing are counterproductive, he warned, emphasizing that collective security must take precedence over regional exclusivity. His exasperation with Europe's sluggish defense spending was evident. The 2%, everything I'm seeing. So እንታይ እዩ እቲ ሓደ ካብቲ ዓብዪ ብድሆ ኮይንዎም ዘሎ ወይ እውን ፀገም ኮይንዎም ዘሎ ኤውሮጳ፣ to some extent እውን እቲ ኔቶ፣ ኣብ መንጎ ኔቶን ኤውሮጳን ብዙሕ ምትእምማን ከም ዘየለ ንርኢ ኣለና። እቲ ናይ ዶናልድ ትራምፕ ኣካይዳ ክትሪኦ ከለካ። ስለዚ ገለ ገለ ክፋላት ናይ ኤውሮጳ ናትና ዲፈንስ ሲስተም ንግበር፣ ናትና ሚሊተሪ ኢንዳስትሪያል ኮምፕሌክስ ንህነፅ ይብሉ ኣለዉ። ኔቶ ግን ኣይደልዮን እዩ እሱ። ስለምንታይ? ኔቶ መጋበርያ ናይ ኣሜሪካ ስለ ዝኾነ፣ ካብ ኣሜሪካ ክግዛእ ሓድሽ ኢንዱስትሪ ናይ ኣፅዋር ተፈጢሮም ኤውሮጳ ወታደራዊ ዓቕሚ ከማዕብሉ እዮም። ወታደራዊ ዓቕሚ እንተለዎም ድማ ኣሜሪካ ዘዝበለቶም ተዓሚቶም ክኸዱ ይክእሉን እዮም። ስለዚ ኔቶ በቲ ሓደ ናትኩም እዩ ናይ ኤውሮጳ እዩ ዝብሎም፣ በቲ ከዓ ናትኩም ኣይኮነን እዩ ከዓ። ምክንያቱ ኣብታ ዝደልይዋ ከምቲ ዝደልይዎ ክኸውን ስለ ዘይክእል ዘሎ። ስለዚ ኣገይን እቲ ኔቶ ንኣሜሪካ ብጣዕሚ ዘገልግላ፣ ክዓቢ ዝደልይዎ ድማ ኣብ ኔቶ ክትኣክቶ ካለት ሃገር ኣፅዋራት ካብ ኣሜሪካ ክትገዝእ እያ ትግደድ። ንኣሽቱ ንኣሽቱ ነገራት ከምዚ ሕጂ ገለገለ ክትገብር ትኽእል ኢኻ። ዓበይቲ ኣፅዋራት ግን ካብ ኣሜሪካ ክትገዝኦ ኢኻ ትግደድ። ብጀካ ምናልባት ራሻ፣ ኖ፣ ፈረንሳ ቁሩብ ኣለዎም፣ እቲ ኢንዳስትሪ ማለት እዩ። ዓዲ እንግሊዝ ከም ኣለዎም። እተን ካልኦት ግን ከርክባ እውን ኣይክእላን እየን። ኣትሊስት 10 15 ዓመት ከድልየን እዩ። ኣብዚ እውን ዲቤት ይገብሩሉ እዮም። ስለዚ ኣሜሪካ እቲ ኔቶ ብጣዕሚ እዩ ዘድልያ። ልክዕ ከምዚ ሳብስክሪፕሽን እዩ። ኣብ ኔቶ እንድሕር ኣትየን እተን ሃገራት ኣብ ኣሜሪካ ሳብስክራይብ ገይረን ኣለዋ። ነፈርቲ ኩናት ይኹን ኣፅዋር ዓበይቲ ገለመለ ካብተን ካምፓኒታት ናይ ኣሜሪካ ክገዝኣ እየን። እዚ ከዓ very very lucrative deals እዩ ነተን ካምፓኒታት፣ ምክንያቱ ቀፃልነት ዘለዎ ዕዳጋ መወዳድርቲ ዘይብለን። ቻይና ክሸጠለን ኣይትኽእል፣ ዋላ ራሻ ክሸጠለን ኣይትኽእል። እዚ ከዓ እቲ ኔቶ ክሰፍሕ ከሎ ነቲ ናይ ኣሜሪካ ሚሊተሪ ኢንዳስትሪያል ኮምፕሌክስ ብጣዕሚ ፅቡቅ ዝኾነ ብልጫን ዕድልን ከም ዝፈጥረሉ እዩ። This moment is not nearly enough, and if we don't do it, we are safe now, but not in 4 or 5 years. So if you don't do it, get out your Russian language courses or go to New Zealand, or decide now to spend more. And that's exactly the debate we have to finalize over the next 3 or 4 months, to stay safe in this part of the world and defend ourselves. The Secretary General didn't shy away from stark comparisons, underscoring NATO's production lag behind Russia in what he described as a sobering reality check. The 2% we are now is absolutely not enough. When you look what Russia is producing now in 3 months, it's what the whole of NATO is producing from Los Angeles up to Ankara in a full year. And then Russia is not bigger than the Netherlands and Belgium combined as an economy. The two of you together is the Russian economy. And they are producing in 3 months what the whole of NATO So እዛ ዘረባ እዚኣ ቫይራል ኮይና እያ። በቲ ሓደ ንራሻ ከዳኽሙ ብዙሕ ትዕቢት ዘለዎ ክዛረቡ ከለዉ፣ በቲ ካልእ ድማ ራሻ ኣብ 3 ወርሒ ተፍርዮ ኣፅዋር ንሕና ብሙሉእና ኔቶ ካብ ሎስ ኣንጀለስ ካብ ኣሜሪካ ጀሚርካ ክሳብ ኣንካራ ቱርኪ ዘሎ 32 ሜምበርስ ኣብ ዓመት ኢና ነፍርዮ። ራሻ ኣብ 3 ወርሒ ተፍርዮ ኣፅዋር ብሙሉእና 32 ሃገራት ኣብ ዓመት ከነፍርዮ ንኽእል። ስለዚ ኣብ ውሽጢ ዓመት ራሻ ኣርባዕተ ዕፅፊ ናትና ከተፍሪ ትኽእል እዩ ዝብሎም ዘሎ። ኣብዚ ካ ስምዕዎም እቲ ፕሮፓጋንዳ ናቶም ቃል ብቃሉ እቲ ሰብ ከመይ ገይሩ ፈሊጥዎምን ኣስተውዒሉሎምን ከም ዘሎ ዝስምዑ። Addressing calls for an independent European defence alliance, Rutte was unequivocal in his stance, reiterating NATO's irreplaceable role. The US is spending over 60% of all the money being spent within NATO territory. Over 60%. That means the other 31 are doing less than 40%, including Canada. And so it is an illusion that you can build a European NATO. እንታይ ዝብል ዘሎ? ኣብ ኔቶ 60 ፐርሰንት ናይቲ ባጀት ኣሜሪካ እያ ትኸፍሎ ዘላ። ኦፍ ኮርስ 60 ፐርሰንት ነተን ኣፅዋር ካምፓኒታት ናታ እያ ትኸፍላ፣ ምክንያቱ ኣሜሪካ ብኮርፖሬሽን ዝውነን መንግስቲ ስለ ዝኾነ። ኤውሮጳ 40 ፐርሰንት ጥራይ ኢና ንኸፍል ዘለና ገለገለ እዩ ዝብሎም ዘሎ። እቲ 40 ፐርሰንት ኣብ ዓዶም ተዝኸፍልዎ ግን it will make a meaningful difference። ሓደ ዲፈንስ ናቶም ባዕሎም ዝገብርዎ ነይሮም ተዝኾኑ በረቕረቕ ናቶም ከዓ ደረት ምሃለዎ። በዓል እዚ ብዘይ ኣፅዋርካን ብዘይ ሓይልኻን በረቕረቕ ምባል ኣብ ኤውሮጳ በዝሒ ስለ ዘሎ ፀገም ኮይኑ ዘሎ እምበር፣ ኣፅዋር ከም ዘይብልካ እንተፈሊጥካ ጠባይ ትገብር ኢኻ። ሓይልኻ ትፈልጥ ኮይንካ ጠባይካ ትገብር ኢኻ። ምስ ራሻ ሓፍ ኮፍ ዘብሎም ምክንያት ኣይምሃለዎም። ባት እቲ ዘይ ዓቕምኻ ደይ ናትካ ነገር ኣሚንካ በረቕረቕ ምባል እዩ እቲ ዝኹሉ ፀገም ፈጢሩ ዘሎ። So over the next 10 or 50 years, and why would you? I mean, the transatlantic relationship, I think, after the First World War, but particularly after the Second World War, has served us very well. So why would we disconnect from the US? I would be against it. But again, if you want this for ideological reasons, then you have to quadruple or even more your defense spending. ዝኾነ ይኹን ካልእ ኤውሮጳ ናታ ትገብረሉ መንገዲ ሻትዳውን ከም ዝገበሮ፣ እንድሕሪ ናይ በይንና ኣፅዋር ክንገብር ኮይና፣ ዲፈንስ ክንገብር ኮይና ኣርባዕተ ዕፅፊ ናይዚ ሕጂ ንሓቶ ዘለና እዩ ክኸውን። ካብ ኔቶ ግን ብፍፁም ትርጉም የብሉ። ንዓይ ንኣይዲዮሎጂካል ሪዝንስ ክትለትለኻ ግን ትርጉም የብሉን። ውፅኢታዊ እውን ክኸውን ኣይኮነን እናበለ ነቲ ዲስካውንት ዝገበሮ ወይ ነቲ ሓሳብ ሪጀክት ከም ዝገበሮ፣ እዚኣ ድማ ነብሳ ዝኻለት ኣብ ኤውሮፓ ብዙሕ ዘረባ እዩ ዘሎ። ናትና ዲፈንስ ዘይንገብር ተኮይና ኩሉ ግዜ ፅግዕተኛታት ክንከውን ኢና፣ ናትና ዕላማታት ክንሃርም ኣይንኽእል ኢና። ኦፍኮርስ ክልተ ነገራት እዩ። ሓደ ናትካ ዕላማታት ንክትሃርም ናትካ ሓይሊ የድልየካ ክንብል ከለና፣ ካልኣይ ድማ ጠባይ ድማ ክትገብር ኣለካ። ስነ ስርዓት ትገብር ተኮይንካ እውን እኮ ምስቲ ዘለካ፣ ንኣብነት ኤውሮፓ ሲ ብስርዓት ተኸይዶም፣ ስርዓት ግን ከመይ ገይሮም ክኸዱ? ንኤውሮፓ እኮ ካብ ኣሜሪካ እንተወፂኦም ራሻ ኣይኮነን ፀገሞም። They know this። ናይ ኤውሮፓ መራሕቲ ኣንፃር ኣሜሪካ ክኸዱ እንተጀሚሮም ራሻ ኣይኮነን ፀገሞም። ኣሜሪካ እያ ንኩሎም በብሓደ ነቶም መራሕቲ ብሚድያ ጌራ ካብ ኩርሶም ክትግሕፎም ምዃና ይፈልጥ እዮም። ዝኾነ መራሒ ናይ ኤውሮፓ ኣንፃር ኣሜሪካ ክኸይድ ተጀሚሩ ሚድያ ናይ ኤውሮፓ እሶም እዮም ዝቆፃፀርዎ። ስለዚ ኣንፃር እቲ ሰብቲ ዝተፈላለየ ድራማታት ገይሮም ሲኣይኤ ውሽጦም ኣትዮም ዘለዉ እዮም። ስለዚ ነቲ መራሒ ክቕፅል ኣይክእልን ኣብታ ሃገር። እዚ ድማ እቲ ፀገም። So Europe is pretty much ኣብ ከቢድ ሓደጋ ዘላ እያ። But it is what it is ማለት ብዙሕ ነገር ክበሃለሉ፣ ብዙሕ ክትዛረበሉ ትኽእል ኢኻ፣ ግን ክመፅእ ዝኽእል ነገር ግን የለን። እቲ ኩነታት ኣብ መወዳእታ ደረጃ ዝበፅሐ ከም ዝኾነ ኢና ንርኢ ዘለና። ቀፃሊ ከምዚ እናተራኸብካ ታህዲድ እዚ በቃ በቲ ናይ ሓንሳብ ሓሙሽተ ሃገራት ይራኸባ፣ ሓንሳብ ኣርባዕተ ሃገራት ይራኸባ፣ ሓንሳብ ገለ ይራኸባ። It's just another level. Donald Trump's re-election faced an uphill battle to meet his demand for NATO allies to increase defense spending to 5% of GDP. In Brussels, defense ministers from Europe's top spenders, Germany, France, Britain, Italy, and Poland, እዚአን ሕጂ እተን the top five ድየን ገለ ዝበሃላ ሃገራት እየን። በቃ ከምኡ የለን። በቲ ትእከብ፣ በቲ ትእከብ፣ በቲ ትእከብ ናይ ባልቲክስ ይእከቡ። So many things ክገብርዎ ዝፍትኑ ግን ወላ ሓደ ብጭቡጥ ለውጢ ከምፅእ ዝኽእል ዝገበርዎ ግን የለን። And this is the reality and I hope ገለ ነገር መፍትሒ ክመፅእ ኣብ ኤውሮጳ ስለ ንነብር ዘለና ናይ ሎሚ ኣርእስቲ ኣብዚ ክውድእ ክፍትን እየ። I hope ገለ ነገር ተማሂርና ኣለኹ ንከውን። ላይክ ምግባር፣ ሰፖርት ምግባር፣ ሼር ምግባር፣ ርእይቶኹም ምፅሓፍ ዓቢ ሓገዝ ኣለዎ ነዚ ቻነል። እቶም ብእንግሊሽ ክትፅሕፉ ትኽእሉ ብእንግሊሽ ተፅሒፍኩም እውን it's very helpful እናበልኩ ናይ ሎሚ ኣርእስቲ ኣብዚ ክውድእ ክፍትን እየ። ደገፍኩም ኣይተቋርፁ። ምስዚኣ ለበዋ ክገድፈኩም። ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ፣ መጀመርያ ነቲ መቑሸሽ ናቶም ኣክንዲ ናይኪ ጫማ ወይ ኣይፎን ቴሌፎን ክገዝኡ ዝፍትኑ፣ ናይ ናይኪ ብርኪ ወይ ናይ ኣፕል ብርኪ ንክገዝኡ ብመንገዲ ስቶክ ማርኬት ክምህሮም ኣለና። ምኽንያቱ እቲ ሓደ ዝኣርግ፣ እቲ ሓደ ግን ንሓዋሩ ዝዓቢ ስለ ዝኾነ። ካልኣይ፣ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝፃወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና። ኣርኣያ ክንኮኖም ኣለና። ሳልሳይ ድማ፣ ጽባሕ ንግሆ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ፣ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ነእምኖም። ኩሉ ግዜ ድማ ንምሃሮም። ነዚ እንተርኢናዮም ንምሉእ ህይወቶም ክቕጽልዎ እዮም። ነዚ ክሕግዝ ዝኽእል ፕሮግራማት ኣለና፣ ተጠቐሙሉ ይብለኩም። Thank you very much.